على الدين تجري تخط المسار وترسم بالصدق وجه النهار كنور السلام أتت أسرتي لتجلو الظلام وتمحو الغبار لتجلو الظلام وتمحو الغبار. بسم الله، الصلاة والسلام على رسول الله صلى الله عليه وسلم. اللهم اشرح لي صدري ويسر لي أمري واحلل عقدة من لساني يفقه قولي. اللهم علمنا ما ينفعنا وانفعنا بما علمتنا وزدنا علما. السلام عليكم ورحمة الله وبركاته. مسرت ناي حاد حبرتسب سدرا بيتيا أدمعي سدرا بيت كأ ناي أدمعي زخونة حبرتسب مسرتيا أدمعي سدرا بيت حاد كابتي زبالتي ندك أختو تخيل مات كابتي نعمة يعني ندك كتبر كتو تخيل نجر انتليو self controlling مالت ولادك نبسو بعلو كقاصر ወይ ከዓ ከካይድ ክኽእል እዚ ሓደ ካብቲ ዝበለጸ ነገር ንውላድ ክንህቦ ማለት ጠቃሚ ዝኾነ ኣብ ህይወቱ ዓቢ ለውጥታት ክፈጥር ዝኽእል self control so ማለት ኣብ ህይወትና ንሕና ማለት self control ቀሲሉ ይድመጽ ማለት ዝኾነ ውላድ መጀመርታ ቲ self control ናቶ ታሕቲ ማለት እዩ ኦኬ ምስ ግዜ እንዳበሰለ ይኸይድ ምስኡ ከዓ self control ዓበየ እንዳበለጸ እንዳጸበቀ ይኸይድ ማለት እዩ ኦኬ so ሓደ ካብቲ طبعا ወለዲ ኣብ ውላድ self control ኩሉ ወዲ ኣይ ኩሉውን ኣብ ዓቢ ግደ ይምጻወቱ ኦኬ ንኣብነት እቲኦም ደቆም ዝሐንቁቁ ንኣብነት ነዚ ፕሮሰስ እዚ ነዚ ምዕባለ يعني እንዳበሰልካ self control እንዳልዓለ ዝኸይድ ፕሮሰስ እዚ ዓይነት ስርሒት እዚ ኣብ ህይወት ናይ ደቀና እንድሕር ደኣ ወላዲ ሓንቃቆ ኮይኑ ነዚ ክጽይቆ ክእል እዩ ነዚ ሲስተም እዚ ነዚ ጽቡቕ ዓይነት ናይ ምዕባለ ሲስተም ክጽይቆ ክእል እዩ ኦኬ ኣሓንቃቅቲ ወለዲ ከምኡውን ተረርቲ ወለዲ ከዓ እዚኦም ክልተ ነዚ ፕሮሰስ እዚ ነዚ ጽቡቕ ዝምዕብል ፕሮሰስ እዚ ኣብ ወዲ ሰብ ክዝርግዎ ወይ ከዓ ከርብሽዎ ወይ ከዓ ከደንግይዎ ይኽእሉ እዮም ማለት እዩ ሶ ወለዲ ዓቢ ጽልዋ እዩ ዘለዎም ኣብቲ ናይ ክእለት ናይ ደቆም ኦኬ ዝኾነ ኮይኑ ግን ከምቲ መጽናዕታት ዘረጋገጾ self control ማለት ኣብ ነፍሶም ምቁጽጻር ዘለዎም ሰባት ምስ ዓበዩ ኣብ ህይወቶም ኣብ ናይ ብዙሕ መዳያት ናይ ህይወቶም ጽቡቕ ምዕባለ እዮም ዘርእዩ ኦኬ ሶ ኣብ ናይ ትምህርታዊ ዓለም ጽቡቕ ዓወት ይረኽቡ ኣብ ናይ ቁጠባዊ ህይወቶም ከምኡ ምዕብል ዝበለ ኩነታት ይረኽቡ ኣብ ናይ ሕብረተሰባዊ ናብሮኦም ከማን ጽቡቕ ዓይነት ናብራ ይሕልፉ ኣብ ምስ ናብራ ምስ ማት ሓታ ኣብ ናይ ጥዕናኦም ጉዳይ ከማን ጽቡቕ ምዕባለታት ኣለዎ ማለት እዩ ኦኬ طبعا كل ما رزق من عند الله يعني بأمر الله وكأ نيرب نجار رزق نفلت ينازي جن self control حدا خابت أسبابي مالتي ينزي هيوت كان يكتباوي هيوت كخوينو ناي تمرتاوي ناي تعناوي ناي كل عينة أب كل عينة شناخات ناي هيوت كا عبي رقاحي خوينو ጽቡቕ ዓይነት ውጽኢት ክንትረክብ ይሕግዘካ ማለት እዩ self control ኦኬ በአንጻሩ ግን እቲኦም self control ዘይብሎም ኣብ ትምህርቲ ጸገማት ኣለዎም ኦኬ ኣብ ናይ ቁጠባዊ ህይወቶም يعني ማትሲ ከምዚ ኣብ ልቃሓቱ ወይ ከዓ ኣብ خسارات ይኣቱ ማት ጸገማት የጓንፎም ማለት እዩ ኣብ ናይ ጥዕና ከምኡ ኣብ ናይ ሓዳር
እውን ፀገማት የጓንፎም so self control ክንብል ከልና ሓደ ወሳኒ ኣብ ህይወት ናይ ወዲ ሰብ ዓቢ ግደ ዘለዎ ነገር ማለት እዩ so ሕጂ እቲ ሕቶ ዘሎ ኣብ ህይወት ደቅና ከመይ ጌርና ኢና ማለት ደቅና self control ንኽህልዎም ብኸመይ ኣገባብ ኢና ንሕግዝ ብኸመይ እንታይ ምስ ንገብር ኢና ኣብ ደቅና self control ኣብ ርእሶም ከም ዝቋፀሩ ምግባርሲ እንታይ ዝሕግዝ እንታይ ዓይነት ነገራት ኣሎ ክንገብሮ ንኽእል ንዝብል ሕቶ ሓደ ካብቲ ኣዝዩ ኣገዳሲ ነገር ካብቲ መሰረታዊ ክንገብሮ ዝግባአና ደቅና ኣብ ናይ ፈተነታት ብንእሽቶኦም ከለዉ ማስ ኣብቲ ምዕባሊኦም ኣብ ናይ ፈተነ ብብዝሒ ፈተነታት ክነእትዎም የብልናን ኣብ ናይ ነፍስኻ ምቁፅፃር ዘድልዮ ኩነታት ክበዝሖም የብሉን ኣብ መጀመርታ ከነውሕደሎ ማለትና እዚ እንታይ ማለት እዩ እዚ ማለት ብኻልእ ኣዛርባ እንድሕር ደኣ በቲ ብሽከለታ ቀሚጥ ኣለኹ ኣይተሓዛኻ ይብሎ ፅንሕ ኢለ ከዓ በቲ ከዓ ክዕሶላ ኣይተቕረባ ክብሎ እየን እዚኣ በቲ ከዓ መግቢ ኣሎ ኣይተቕረቦና ኣብዚ መግቢ እዚ ክብሎ እየ ኦኬ ሶ ኣብ ኩሉ እዚ እንታይ ሓተ ኣለኹ ኣነ ነብሱ ቋፀር እየ ዝሓተ ዘለኹ ኦኬ ሶ ሕጂ ከምዚ እንድሕር ኮይኑ እቲ ላይፍ ናይቲ ቆልዓ እንድሕር በዚሕዎ እቲ ናይ ነብስኻ ምቁፅፃር ክእለት ክምዕብል ኣይክእልን ኣብዚ ክዳናገር ክእል ክፅጉሞ ክእል ስለዚ ተብዝሓሉ ዘለኻ ኦኬ ሶ መጀመርታ እንታይ ኢና ክንገብር ዘለና እቲ ምቁፅፃር ዘድልዮ ነገር ከነሕዶ ኣለና ብማዕና ከነርሕቆ ኣለና እቲ ክሕዞ ዘይብሉ ወይ ከዓ ቀርቦ ዘይብሉ ነገራት ነርሕቆሉ ብሓንቲ ክንጅምረሉ እዩ ፅቡቕ ሓንቲ ነገር ንገብር ኣብኣ ናይ ሰልፍ ኮንትሮል ሕቶ ወይ ከዓ ማት ነብሱ ክቋፀረላ ዝመሃረላ ነገር ሓንቲ ንገብር መጀመርታ ላክን ብዙሕ ንዓምስ ከኣለ ካልእ ንጅምር ሶ ከምዚ እናገበርና እቲ ናይ ኣብ ነብስኻ ምቁፅፃር ዘድሊ ክእለታት ነበርትዖ ኣለና ማለት እዩ ቀሲልና ኦኬ ሓደ ካብቲ ክንገብሮ ዘለና መጀመርታ እቲ ብዙሕ ፈተናታት ከነእትዎ የብልናን እሳ ሓንቲ ካብቲ ቀዳመይቲ ክንጥንቀቐላ ዘለና ማለት እዩ ሶ ውላድና ቀሲሉ በብግዚኡ እንዳበሰለ እቲ ኮንትሮል ኣብ ነብሱ ከዓ ምቁፅፃር ኣብ ነብሱ ከዓ እንዳማዕበሎ ይኸይድ ማለት እዩ ኦኬ እዚ ሓደ ኣፍ እዚ ጠብዓን ኣብ ርእሲ እዚ ሓደ ካብቲ ንሕና ማለት ከም ወለዲ ዓብዪ ኣድህቦ ክንህበሉ ዘለና ንሕና እውን ኣብነት ኢና ሶ ብኣብነት ከም ኣብነት ኮይና እውን ክንምህሮ ንኽእል ኢና እቲ ሰልፍ ኮንትሮል ወይ ከዓ ኣብ ነብሱ ክቋፀር ብኣና እሕና ኣብነት ክንከውን ኣለና ማለት ኣብ ከምዚ ግርጭት ዝመፃሉ ነገራት ወይ ከዓ ምስ ውላድና ግርጭት ንኣትወሉ እዋናት ክንገንፍል የብልናን ወይ ከዓ ማሲ ኦቨር ሪኣክቲቭ ክንከውን የብልናን ምክንያቱ እዚ እንታይ እዩ ድምህሮ ዘሎ ኮንትሮል ደይ ምግባር እዩ ዝምህሮ ዘሎ ኦኬ ሶ ንሕና ኣብነት ደቅና ንዓና ከምዚ መፅሓፍ እዮም ገንፂሎም ዘንብቦ ዘር ከምኡ ይልክዕም ዘንብቡና ያኒ ኦኬ ሙሽ ዶ ዝገበርናይ ነገር ሓታ ክንገብሮ ደሊና ዝነበርና እውን ይከታተልዎ እዮም ያ ወላ ማለት ሲ ኣብቲ ናይ ንዓኻ ከም ኣብነት ምውሳድ ኣብኡ ተኣሽሙ ማሲ ከም ኣብነት ወሲዶም ብዙሕም ድደግሞ እቲ ተግባራትና ማለት እዩ ኦኬ ሶ ሕጂ ብኸምኡ ንሕና ከዓ ኮንትሮል ክንገብር ኣለና ቅድሚኦም ሶ እዚ ሓደ ካልኣይ ኣፍ ሳልሳይ ኣፍ ጠብዓን እቲ ናይ ሰልፍ ኮንትሮል እንታይ ማለት እዩ ምፅባይ ማለት እያ ካልእ ማስ ብኻልእ ኣዘራርባ ማለት እዩ ኦኬ ሶ ሕጂ ሓንቲ ነገር ኣላ ኣብዛ እዋን እዚኣ
أي تجبراني هذا حرائي خات تجبرا ويك هذا حرائي فكرك حجي تصبيك الديو تولادي أكلن رح سيلف كنترول على الأخوين وتصبي ديلن حرقينه كوق كديلياي كتصبي كايدليني أوكي سو حجي نايم تصبي قدين ديو سو أبزي تيوم بزح ما قالات ناي متصبي ها زلهم قالات كم لأبنت دحر قروب زبل قال ويكا صنحيلكا دحراي كم زيهم دأمسولو قالات بزح زلهم قرعت سيلف كنترول قبرع مور chance على مور عدل سو حجي نعنا كم مجين مرتا كم زي عينت قالاتات كنمهرهم ها مسناي مات نجيزة مسجيزة استأسسوا قالات بزحي كنمهرهم تصبغي لأنه زيخم هرومي انت شو ماسي ديس نايجيزه اكايدا قربكم هرومي اوكي ابروس يوخا زي كسالسايلنا لنا رابعي كأنت هنقبر نخيل نعوم ماسي كمزي ناي نتسانت وي قرب ناي نتسانت نكفتلهم كلالنا بنبسهم قودو منتان كم منتاين ابنت كليته مريچ اهبو سويله ايوسنولن تايدا زيا الايني تدلي دبل كوناتات ياتو مالتي اوكي سو حجي مريچا مهاب انتي مالتي تي ولادي بعلو بدليتو يوسنالو زي حجي برضو ناي كنترول غدايو ابزي سيلف كنترول كلي تسالت تا حمشيتي اف انت كنت تخيل الو تصوتاتات متصباي زلي قروب اوكي وي بريغا ها كم ذا عين تصوتاتات نتما قلعوت انتي مهرماتيو متصباي مهرم اوكي ريغኦም محلاو زي كمان سيلف كنترول يدليو يا سو ابزون كم عبل خيريتي ناي سيلف كنترول ناتو سو تي سيلف كنترول كاب نفسخا اب نفسهم مقصارهم دقخا اگداس ስለዝኾነ ኣብኡ ዓቢ ኣድህቦ ሂብና ማለት بتقداسነት እዚ ናይ ውላድና ኣብ ርእሶም ምቁጻር ክእለት ንኽንህቦም ክንጽዕር ናይ ግድን እዩ እንዳበልኩ እዚ ናይ ሎም ዓንቲ ኣስተምሪ ኣብ ዝውድኦ ማለት ኢንሻአላህ ኣብቲ ዘሎ ክፋል ክሳብ ንራኸብ السلام عليكم ورحمة الله وبركاته على الدين تجري تخط المسار وترسم بالصدق وجه النهار كنور السلام أتت أسرتي لتجلو الظلام وتمحو الغبار لتجلو الظلام وتمحو الغبار